ጥዕና ሃበለይ፣ ከመይ ጸንሑ ክቡራት ተመልከትና? ካብ DW ኢንተርናሽናል ነዚ ዕለት ዝበልናዮም ዜናታት ሒዝናልኩም ቀሪብና ኣለና። ኣብ ትግራይ ኣብ ዝተፈላለዩ ግንባራት ክሳብ ሕዚ ኣብ ዝተኻየዱን ዝካየዱ ኣብ ዘለውን ዓውደ ውግኣት ብኣሽሓት ዝቑጸሩ ወታደራት ውልቀ መላኺ ኢሳያስ ኣፈወርቂ ብዘይምንም ዕላማ ከም ቆጽሪ ይረግፉ ከም ዘለዉ ምሩኻት ወታደራት ውልቀ መላኺ ኢሳያስ ኣፈወርቂ ተዛሪቦም። ውልቀ መላኺ ኢሳያስ ኣፈወርቅን ኾራኹሩን ኣብ ልዕሊ መናእሰይ ኤርትራ የካይድዎ ዘለዉ ግፋ ድማ ብሓዱሽ መልክዑ ኣጠናኺሩ ይቕጽል ከም ዘሎ ተሓቢሩሎም። ኣብዚ ዙርያ ዝተዋደደ ጸብጻብ ወኪልና ካብ ሓራ መሬት ትግራይ ከም ዝስዕብ ከቕርበና እዩ። ሄርሞን ገብረዝጊ ሃይለስላሴ ይበሃል። ኣብ ከተማ ኣስመራ ዕዳጋ ሓሙስ ተባሂሉ ኣብ ዝፍለጥ ተወሊዱ ዝዓበየ ወዲ 19 ዓመት መንእሰይ እዩ። ሕዚ ንጅግና ሰራዊት ትግራይ ኢዱ ሂቡ ኣብ መሬት ትግራይ ብሰላም ይነብር ኣሎ። ሆርሞና ኣብ ዝበሃል ማእኸል ወታደራዊ መሰልጠኒ ኤርትራ ከም ዝሰልጠነ ዘዋግዐና ምሩኽ ወታደር ሄርሞን ገብረዝጊ መጋቢት 10 2013 ዓመተ ምህረት ኣብ መሬት ኣገው ወርቀዲኖ ተባሂሉ ኣብ ዝፍለጥ ከባቢ ጅግና ሰራዊት ትግራይ ንክባታት ፀላኢ ተንፂሑ ተደራረብቲ ዓወታት ኣብ ዝመዝገበሉ ዓውደ ውግእ እዚ ምሩኽ ምስ ሓደሽቲ መናእሰይ ኣዕርኽቱ ምስታፉ ድሕሪ ምዝራብ ናብቲ ከባቢ ከመይ ከም ዝመፀን ነቲ ዝነበረ ኩነታትን ድማ ከም ዝስዕብ ይገልፆ። ወዲና ቀፂልና ሲናርዋ ዝተባሃለ ከባቢ ስለ ናይ ሳምረ ኣሎ ኣብኡ ሰሙን ማለት እዩ። ካብኡ ቀፂልና ንሳምረ ከድና። ኣብ ሳምረ ከዓ ሓደ መዓልቲ ክልተ መዓልቲ ቆይና፣ ሓደ መዓልቲ ክልተ መዓልቲ ቆይና ቀፂልና መሊስና ንሬቻ ዘላቶ ፅርግያ ዘቋርፅ ኣብቲ ዓውሲ ዝተባሃለ ከባቢ ናብኡ ምስ ከድና ካብኡ ተመሊስና ድሕሪት ማለት እዩ። መሊስና ከይድና ሳልሳይ ከዓ ተመሊስና ከይድና። ኣብኡ ሽዑ ኣነ ኣብቲ ውትድርና ናይ ሲቪል ምንባር ዝሓስቦ ኩነታት ስለ ዝነበረኒ ቦታ መሪፀ ኣብ ደንጎላ ዝተባሃለ ከባቢ ሓደ ቤተሰብ መኪና ሒዙ ናብኣ ተሸኪለ ማለት እዩ። ናብኣ መሪፀ ናብኣ እንዳኸድኩ ከለኹ ሰዓት ሳሉስ ምሳሕ ሰዓት ኣኺሉ ተመሲሐ ንእሽተይ ደቂሰ እታ ጉዳይ ክትፍፅማ ኢለ ተበጊሰ ማለት እዩ። ኩሉ ናውቲ ኣቐሚጠ ጥራሕ ተበጊሰ ከባቢ ደንጎላ ከም ንምብፃሕ ዓዲ ረኺበ። ኣብቲ ዓዲ ሓሊፈ ፍርቂ ምስ በፃሕኩ ተመሊሰ ሰብ ምስ ረኣኹ ኣብኡ ተዘራሪበ ምስቶም ሰባት ክዳን ገለ ተሓባበሩኒ። ኣነ ከምዚ ብዘይ ድሌት ስለ ዝመፃኹ ዘይሕጋዊ ናብ ስድራይ ክኸይድ ደልየስ ከምዚ ከምዚ ተሓባበሩኒ። ሽግር የብሉን ደሓን ኣልዮ ኮፍ ምበል ተዘራሪቦም እንጀራ ገለ መግቢ ኮፍ ኣቢሎም ማለት እዩ። ምሩኽ ወታደር ሻዕብያ ሄርሞን ገብረዝጊ ኣብ ወርቂዲኖ ዓሪዱ ዝነበረ ሰራዊት ውልቀ መላኺ ኢሳያስ ሙሉእ ብሙሉእ ድሕሪ ምድምሳሱ ዝተረፈ ድማ ምስ ተበታተነ ናብ ከባቢ ደንጎላት ከም ዝመፀ ምስ ሓበረ ብነባራይ ህዝቢ ደንጎላትን ከባቢኣን ፅቡቕ መስተንግዶ ከም ዝተገበረሉ ይዛረብ። ድሕሪኡ ዝተኸሰተ ጉዳይ ድማ ከም ዝስዕብ ይገልፆ። ኣብ ዕዳጋ ዓርቢ የዕሪፈ ሰብ ፅቡቅ ገይሮም ተቐቢሎምኒ። ኣብኡ ተዘራሪብና ገለመለ እቲ ጉዳይ ወዲና ጽናሕ ሓደ ክልተ መዓልቲ ኩነታት ርኢና ክንሰደካ ኢና ኢሎም። ሕራይ ኢለዮም ናብ ዓዲ ጉዶ ኣከባቢ ኣብኡ ዓድታት ዘሎ ናብኡ ከድና ማለት እዩ። ናብ ሓለፍቲ ንሶም ምስኦም ተዘራሪቦም እታ ሽግር የብሉን ናብ ክልተ መዓልቲ ክንሰደካ ኢና ኢሎም። ሓወይ ከለዉ ፈሊጦሞ ማለት እዩ። 525 ተባሂሉ ዝፍለጥን ህግደፍ ዝምክሐሉን ኮማንዶ እስካብ ሕዚ ኣብ ትግራይ ኣብ ዝተፈላለዩ ግንባራት ይካየዱ ኣብ ዘለዉ ዓውደ ውግኣት ከም ዝተደምሰሰ ዝገለጸ ምሩኽ ወታደር ሻዕብያ ሄርሞን፣ ውልቀ መላኺ ኢሳያስ ግን እቲ ክፍለ ሰራዊት ከም ዘይተደምሰሰ እናደናገረ ምንም ዘይፈልጡ ህፃውንቲ ኤርትራውያን ብስም እቲ ክፍለ ሰራዊት ይሓፍሶምን ይገፎምን ከም ዘሎን ብዛዕባ እቲ ኣብ ትግራይ ዝካየድ ዘሎ ኲናት ዝንገሮም ነገር ከም ዘየለን ካብኡ ዝብገስ ኣብ መሬት ኣገው ወርቀዲኖ ኣብ ዝተኻየደ ውግእ ድማ ብኣማኢት ኣሽሓት ዝቑጸር ሰራዊቶም ከም ዝረገፈ እዩ ትዕዝብቱ ዝገለጸልና። ሰራዊት ግን ኣብኡ ብጣዕሚ ብካልእ 80 ተሃስዩ፣ ንሕና ሰራዊት ተሃስዩ ሓደሽቲ ቆልዑ ከማን ንሕና ብሓንቲ ይፈልጡ ናበይ ይኣትዉ ኣለዉ ዘይፈልጡ ሰባት ነይሮም፣ ናበይ ይኸዱ ኣለዉ ዘይፈልጡ ሰባት ነይሮም፣ ብዙሕ ሓደጋታት ኣጋጢምዎም ማለት እዩ። ደም ህዝቢ ሰትዩ ዘይጸገበ ውልቀ መላኺ ኢሳያስ ኣፈወርቂ ሕዚ እውን ኣብ ኤርትራ ሓድሽን ዘየቋርጽን ሰፊሕ ናይ መናእሰይ ግፋ የካይድ ከም ዘሎን እዚ እውን መቐጸልታ ዕድመ ሰለስተ ትውልዲ ኤርትራውያን ናይ ምብላዕን ምብራስን ከይዲ ምዃኑ ገሊጹ። መንእሰይን ሰራዊት ሻዕብያን ሕዚ እውን ጸረ ስርዓት ህግደፍ ክለዓል ከም ዘለዎ ዝሕብር ምሩፅ ወታደር ሄርሞን ገብረዝጊ፣ ትግራዋይ መንነቱ ከይበርስ የካይዶ ኣብ ዘሎ ፍትሓዊ ኲናት ህዝቢ ትግራይ ከም ህዝቢ ሰራዊት ምዃኑ ዝተገንዘብኩሉን፣ ብኣንጻሩ ድማ ሰራዊት ሻዕብያ ንህፃናትን ሰላማውያን ተጋሩን ዕላማ ገይሩ የካይዶ ዘሎ ዘርኢ ናይ ምጥፋእ ጨፍጫፍ ውልቀ መላኺ ሰራዊት ኢሳያስ ካብ ብጉሓቱ ዝተሰዓረ ሰራዊት ምዃኑ ዘመላኽት እዩ ይብል። ከም ልክዕ ኣነ ሰራዊት ዝኣምኖ ማለት እዩ። ኩሉ ሰብ ሰራዊት እዩ። ህዝቢ ትግራይ ሰራዊት እዩ። ሰራዊት ንሰራዊት ግደፍ፣ ህዝቢ እንታይ ትግበር? ሓደ ወላ ከም ታሽሙ ሰራዊት ንሰራዊት ተተለያየ ግን ጅግንነት እዩ። ኣነ ከም ዝርዳኒ ማለት እዩ። ሰራዊት ስኢንካ ትገብሮ ኣብ ልዕሊ በደል ብጣዕሚ ሓጢኣት። ፕረዚደንት ትግራይ ዶክተር ደብረጽዮን ገብረ ሚካኤል ነቶም ብዘይ ድሌቶም ኣብ ፋሽስታዊ ተግባር ክዋፈሩ ዝተገበሩ ሰራዊት ሻዕብያ ደሞም ደመ ከልቢ ካብ ዝኸውን ኢዶም ንሰራዊት ትግራይ ክህቡን መንግስትን ህዝብን ትግራይን ድማ ሓብሒቡን ተኸናኺኑን ብምሓዝ ናብ ድሌቶም ከም ዘፋንዎም ኣብዚ ሰሙን እዚ ምግላጾም ይዝከር። መንእሰይ ሄርሞን ገብረዝጊ እውን ኣብ ከምዚ ዝበለ ኩነታት ኢደይ ምሃበይ ሕጉስ እየ ክብል ገሊጹ ኣሎ። ንወኪል ድምፂ ወያነ ትግራይ ካብ ሓራ መሬት ትግራይ። ኣባላት ባዕዳዊ ሰራዊት ውልቀ መላኺ ኢሳያስ ነታ ግዳይ ዘስካሕክሕ ጾታዊ ዓመፅ እቲ ባዕዳዊ ሰራዊት ዝኾነት ትግራዊት ንምቕታል ናብ ሆስፒታል ዓዲግራት ከም ዝኸዱ ፍራንስ 24 ኣቃሊዑ ኣሎ። 23 ወታደራት ውልቀ መላኺ ኢሳያስ ኣፈወርቂ ንሓንቲ ጓል ኣንስተይቲ ትግራይ ን11 መዓልትታት ከም ዝዓመፅዋን ናብ ብልዕታ ድማ ሚስማራትን ጸጸራትን ከም ዘእተውላን ቅድሚ ሕዚ ምሕላፍና ይዝከር እዩ። ጋዜጠኛ ፍራንስ 24 ብቕድሚ ትማሊ ከም ዝሓበሮም ኣባላት እቲ ባዕዳዊ ሰራዊት ነታ ግዳይ ዘስካሕክሕ ጾታዊ ዓመፅ ዝኾነት ትግራዊት ንምቕታል ናብ ሆስፒታል ዓዲግራት ኣምሪሖም ነይሮም። ይኹን ደኣ እምበር እዛ ወገን ናብ ውሑስ ስፍራ ከም ዝተወሰደት ተፈሊጡ ኣሎ። ወታደራት ውልቀ መላኺ ኢሳያስ ነታ ዝተዓመፀት ጓል ሄዋን ብዛዕባ ዝበፅሓ ግፍዒ ብሕጭ ከይትብል እንተተዛሪባ ድማ ከም ዝቐትልዋ ተሓንዮምላ ነይሮም። ንሳ ግና ዝመፀ ይምፃእ ኢላ ነቲ ኣብ ልዕሊኣ ዝወረደ ዘስካሕክሕ ጾታዊ ዓመፅ ንዓለም ከም ዘፋለጠትን ነዚ ስዒቡ ወታደራት ውልቀ መላኺ ኢሳያስ ነታ ግዳይ ንምቕታል ናብ ሆስፒታል ዓዲግራት ከም ዝኸዱ እዩ እቲ ዜና ሓቢሩ ዘሎ። ኣብ ትግራይ ዘሎ ግርጭት ንምፍታሕ ሓባራዊ ጻዕሪ ውድብ ሕቡራት ሃገራትን ውድብ ሓድነት ኣፍሪካን ከም ዘድሊ ኣሜሪካ ገሊጻ ኣላ። ኣብ ባይቶ ጸጥታ ውድብ ሕቡራት ሃገራት ኣምባሳደር ኣሜሪካ ሊንዳ ቶማስ ግሪንፊልድ ከም ዝበሎ ግርጭት ትግራይ ንምፍታሕ ውድብ ሕቡራት ሃገራትን ውድብ ሓድነት ኣፍሪካን ሓቢሮም ክሰርሑ ይግባእ ኢለን። ኣምባሳደር ሊንዳ ቶማስ ጠንካራ ምሕዝነት ውድብ ሕቡራት ሃገራትን ውድብ ሓድነት ኣፍሪካን ኣብ ትግራይ ዘሎ ግርጭት ንምፍታሕ ኣገዳሲ ከም ዝኾነ ብምሕባር ነቲ ተኸሲቱ ዘሎ ሰብኣዊ ቅልውላውን ከቢድ ጥሕሰት ሰብኣዊ መሰላትን ጠጠው ንምባል ክልቲኦም ኣካላት ብሓባር ንኽሰርሑ ምዒደን ኣለዋ። ብተወሳኺ ኣብ ትግራይ ዘይተገደበን ዘተኣማምንን ተበጻሕነት ሰብኣዊ ሓገዝ ንክህሉ፣ ጥሕሰት ሰብኣዊ መሰላት ጠጠው ንኸብል፣ ነቲ ገበን ዝፈጸሙ ሓይልታት ብሕጊ ንክሕተቱን እቲ ግርጭት ድማ ሰላማዊ ፍታሕ ንክረክብን ክልቲኦም ወገናት ምስ ማሕበረሰብ ዓለም ብምትሕብባር ንክሰርሑ ከም ዘገንዘባ ሚኒስትር ጉዳያት ወጻኢ ኣሜሪካ ዘዘርግሖ ሓበሬታ ኣመላኺቱ ኣሎ። Working together with the support of the international community, the UN and AU are positioned to press for free, safe, unhindered humanitarian access, an end to violence, accountability for those responsible for human rights violations, and a peaceful solution. ኣብ ትግራይ ዝተፈጸሙ ጥሕሰታት ሰብኣዊ መሰላት ብውድብ ሃገራት ንኽጻረዩ ከም ዝግባእ ተገሊጹ ኣሎ። ዘ ሲቲዝን ዝተባህለ ጋዜጣ ታንዛንያ ከም ዝጸብጸቦ ፋሽስት ኣብይ ኣሕመድ ኣብ ትግራይ ማእለያ ዘይብሎም ግፍዕታት ፈጺሙ እዩ። እዞም ከም በዓል ኣምነስቲ ኢንተርናሽናልን ሲኤንኤንን ዝበሉ ትካላት ተሓለቕቲ ሰብኣዊ መሰልን መራኸብቲ ሓፋሽን ዝተረጋገጹ ግፍዕታት ብገበን ኲናትን ገበን ኣንጻር ሰብኣውነትን ከም ዝኽስሱ ዝገለጸ እቲ ጋዜጣ፣ ማሕበረሰብ ዓለም ነዞም ግፍዕታት ክኹንን ነቶም ገበነኛታት ድማ ናብ ሕጊ ከቕርብን ይግባእ ኢሎም ኣለዉ። ኣብ ትግራይ ዝተፈጸሙ ግፍዕታትን ጥሕሰት ሰብኣዊ መሰላትን ብውድብ ሃገራት ዘየሻራዊ ምጽራይ ክግበረሎም ከም ዝግባእ ድማ እቲ ዜና ኣመላኺቱ ኣሎ። ቀንዲ ተሓታቲ እዚ ኩሉ ግፍዕታት ፋሽስት ኣብይ ኣሕመድ ስለ ዝኾነ ናብ ፍርዲ ክቐርብ ይግብኦ ዝበለ ዘ ሲቲዝን፣ ውድብ ሕቡራት ሃገራትን ውድብ ሓድነት ኣፍሪካን ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ካብ ትግራይ ንኽወፅእ ዝተዓጻጸፈ ጻዕሪ ንኽገብሩ ድማ ጸዊዑ ኣሎ። እምበኣርከስ ዝኸበርኩም ተመልከትና፣ ካብ DW ኢንተርናሽናል ነዚ ዕለት ዝበልናዮም ዜናታት እውን ኣብዚ ዛዚምና ኣለና። ስለ ምክትታልኩም ኣመስጊንና ክንፍለየኩም። ትግራይ ትስዕር። ሰላም።